سلام زي خبركم تختاتلتي بين تي في نلوم سنبت 28 جنبوت زتدالو علتو زينات تزلكم متيلخو كم وترك سافت سامي رباطنا نختكتاتلنا عند عدمكو بقدامنت أرأس زينا أب معسكرات السودان زركبو تقارو نام مربتهم كملسو حاتيتهم أب إثيوبيا زتقبر السلام وصل فيه بوحدو كل تسبات تغطيلهم روسيا مايت جرمناويان تبرر الله أمريكان مكسيكون ودب تعنا عالم هتوصه كونتات تعنا كأوج تصويعن روسيا منغستي صومال هنا يصور حاجز خجبر كام زخونن كالن زد هسس مدبات حزلكم همت إلخو سناي ناي مكتتال جزيه إن داتا منخم أبزا channel دما ناي وترو تختاتلتي نختكونو سابسكرايب بمقوار ناي دول ملكت كتوقو بخبري يقدمكم أب معسكرات السودان زركبو تقارونا مربتهم كملسو حاتيتهم أب زتفلاليو معسكر سدتنيات السودان زركبو بأشحاد زوصرو تقارو سدتنياتنا مربتهم معراب تقراي كملسو زتقلب سلامو سلفي أكايدهم توم سدتنياتات نتي أب ورح دار كلتشن إسران أب تقراي زتولح دمو كنات سعبو كاب معراب تقراي هيوتو من مدحان هنا بسودان زت تسديوم توم سدتنيات مالي أب زكايدو سلامو سلفي هنا بعدنا ملوسنا هتانات عدنا نافقنا زبلون كالوت جروحتاتن يسمعوني روم معسكر سدتنياتات أمورا وكوبا أتركم نسي نجست جبر وهاد كلمتي أب تقراي زتولد موكنات تماريت كل جاني رام كونات تقراي بحدار كلتشن إسران مستولح نساك أب كتما حمرا سدر أدما أب دانشا نيروم دحرت كونات جن هندبت سدر أب كلتا تمغيلو نساهي وتان مدحان هنا بالسودان كسددن كلا سدر أدما هنا بكالوت كبابيتات تقراي تمزابيلوم أب سدت كفينا مريرنا كفينا يزلو أنا نرأسي كاب سدراي تفلي أب حما يزلخو زلنا له بوتا دقاف زي بلو حما بوتايو تأميتون ألو خطبل تزاريبام زوما معسكرات تندبه ومراكبان حاشبان زركبو تقارونا مربتهم خملسون هنور هيوتهم كجمرون كمحتصنو تسانحميم اتي أب ورح دار كلتشن إسران أب تقراي تجميرون أب قراب تخلاتا محران عفارن الحموز نبرو كنا سامين إثيوبيا أب تمسسالو ورحي أب كلتشن إسران كلتن منقوح وحاتن منغست فيدرالن أب دو أفريقيا بريتوريا بزت بس أسمح مكوراس تتصابوتات دو كم زبله الذكريوم تسمع كاب سرويت من كل خال فيدرال وصاي زخونه أب سيكونات كساتف وصنعو حيلتاتا محران وصان كاب تقراي كوتون تمزابلتي نام نور هيوتهم كملسون زتقلبيوم انت خونتهم كاب بيت نبرتهم تمزابيلهم من العلقلت عامتاتا وشتي عدن وصانا بسرعون زي سرعون معوبيتا زركبو بركت زبلو نبرت معراب تقراي منغست فيدرال كونه جيزيو محدار تقراي بمسارات وعلى بريتوريا نام مربتنا خملسونه أي كالون زبلو كريتاتات يسمع لهم معراب تقراي كابتون منغست غلا محرا حتى يقباني زل عللون كابيتات تقراي حدا خوينو أبز حجيوان أب تحتم محدار تخللن حيلتاتون كام زركب يقلت باز مغنياتها مجمرتها زسمون أبرسا كتما تقراي مغلن عاد قراتن أكسومون عابي عادن شران كالوت كتماتاتن تخلل زد تفلالي حتوتات زل السلامو سلفتات كام زد تخيره يذكرن أبز حجيوان أب معسكر تندبه مسكل تدكون بعلت بيتون زنبر زلو آتو آسمار آدال مربتنا كالوت إننا نبرلو نحنا أب حسم كن نبر كسا معسكبل يحتتم مريتنا بوررت تتحيزونا تحرسه نحنا أب عامتات رديت تتصبيت خنكونا يقبقنان منغست فيدرال أب بوتانا زلو حيلتات كوتالنا ألو محبرسب عالمون اتوال بريتوريا بمولنا تفتيمونا مربتنا كملسونا خقبرالو مسلكنا خنراخب ندلينا خبر تزاريبوم أبتن بأشحاد زوصرو تقارو سدتنياتات آغيوان زركبا معسكرات ومراكبة تندبان حاشوان زنبرو سراحتنياتات تكالات رديت قادي فومم كم زخلو زقلت سوخينم أبز اوان كتتلن حاجزن زقبرلون بزي مهلاو أب حسم كم زركبو يزاربوم أتوم تكالات رديت كابزو تسون دحر زرخبو زنبر هاقلقلو تعنا كم زد توارتسه أديتات أبزول دو تشجيرن كم شكور تيبي HIV زعمسل حدور حمام زلوم سبات زبلعو مقبن كرم مدهانيتن سلزي بلوم أب زخفن زحمغن مهلاوم حبيروم يوم بسن كاب تهاجر تولي زلو بوحدو شموت إثيوبيان كامز تقتلون كالوت 4-5 وصلون إمباسي إثيوبيا أب السودان كامز فلته ذكريوم أب إثيوبيا بسنكي سلام وصل فيه بوحدو كل تسبات تقتلهم
ኣብ ኢትዮጵያ መንቲ ምስልምና ብዓርቢያ ኣብ ዘካየዶ ሰፊሕ ሰላማዊ ሰልፊ ብውሕዱ ክልተ ሰባት ከም ዝተቐተሉ ማዕከናት ዜናት ሃገር ገሊፀን እቲ ካብ መስጊድ አንዋር አዲስ አበባ ከም ዝተበገሰ ዝተገልጸ ሰላማዊ ሰልፊ ሰልፈኛታት ብተኸታታሊ ዝዓኑ ዘሎ መሳጊድ ደው ይብል ዝብል ጭርሖ ከም ዘቃልሑ ተሓቢሩ ምስ መንግስቲ ኢትዮጵያ ዝደናገጸ ማዕከናት ዜና ብወገነን ኣብ ዝሃቦ ሓበሬታ ነቲ ሰላማዊ ሰልፊ ኣብ ትሕቲ ቁጥጥር ከእቱ ዝፈተኑ ኣባላት ፖሊስ 52 ካቦም ከም ዝቆሰሉ ኣመልኪተን ኮሚሽን ፖሊስ አዲስ አበባ ክልተ ካብ ሰልፈኛታት ከም ዝሞቱ ልዕሊ 37 ኣባላት ፖሊስ ከዓ ምቁሳሎም ድሕሪ ምግላጹ ኣብቲ ሰላማዊ ሰልፊ ቀንዲ ተራ ዝተጻወቱ ዝበሎም ብውሕዱ 114 ሰባት ኣብ ትሕቲ ቀይዲ ኣትዮም ከም ዘሎ ሓቢሩ ስምዕቶም በሰላማዊ ሰልፊ ንዝገልጹ ሰባት ኮፍ ኢልካ መረሮም ኣብ ክንዲ ምስማዕ ሓይልታት ጸጥታ ሰዲድካ ምቕጻዕን ምቕታልን ግቡእ ኣይኮነን ክብሉ ሃይማኖታውያን መራሕቲ ምስልምና ኢትዮጵያ ኣብ ማሕበራዊ ሚድያታት ኣብ ዝርግሕዎ ዘለዎ ሓበሬታ ይገልጹ ሓድሽ ከተማ ሸገር ንምህናጽ ዝወፀ ፕሮጀክት ካብ ዝጀመረሉ ኣብ ዝሓለፈ ቅንያት ጥራይ ሓያሎ መሳጊድን መንበረ ኣባይትን ብምዕናዎም ኣብ መንጎ ነበርቲ ዝተፈላለየ ሃይማኖትን ብሄርን እታ ከተማ ተኸታታሊ ግጭት ክካየድ ጸኒሑ እዩ ሩስያ ማይት ጀርመናውያን ተባረራላ ኣብ ዓውደ ትምህርትን ባህልን ዝሰርሑ ዝነበሩ በኣማይ ዝውፅሩ ጀርመናውያን ካብ ወርሒ ሰነ ጀሚሩ ካብ ሩስያ ይስጎጉ ምህላው ሚኒስትር ጉዳያት ወፃኢ ጀርመን ሓቢሩ እቲ ሚኒስትር ሩስያ ካብ መጀመርታ ወርሒ ሰነ ጀሚሩ ቁጽሪ ጀርመናውያን ሰራሕተኛታት ክትንኪ ምዃና ዝገልጹ ጸብጸባት ማዕከናት ዜና ኣረጋጊጹሎም ካብቶም ዝባረሩ ዘሎ ኣብ ሞስኮ ናይ ዝርከብ ቤት ትምህርቲ ጀርመን መምሃራን ከምኡውን ሰራሕተኛታት ባህላዊ ማሕበር ጎቶ ኢንስቲትዩትን ይርከብዎም እሱጉምቲ ጀርመን ዲፕሎማስያኛታት ምስጓጓ ከምኡውን ኣብ ዝምድና ሩስያን ጀርመንን ዝርአ ምስሓብ እናወስኸ ምኻዱ ሲኡ ዝመጸዩ ኣብ ዝሓለፈ ወርሒ ሩስያን ጀርመንን ነፍስ ወከፈን 4 ሰራሕተኛታት ኤምባሲታትን ናብ ሃገረን ከይኣቱ ብምእዋጅ ከም ዘባረራ ይዝከር ጀርመናዊት ጋዜጣ ስዊዲሽ ዛይቱንግ እዚ ድሕራዊ ስጉምቲ ዲፕሎማስያኛታት ዝርከቦም ካብ ትሑት ክሳብ ማእከላይ ደሞዝ ዘለዎም ሰራሕተኛታት ክህጸሉ ምዃኖም ጸብጺባ ታጋዜጣ ሚኒስትር ጉዳያት ወፃኢ ጀርመን ብምጥቃስ ነዚ ብሓደ ወገን ዝተወሰደ ዘይምኹንን ንምርዳእ ዘጸግምን ውሳነ ኣብ ግምት ብምእታውን ሕጂ ፌደራላዊ መንግስቲ ኣብ ሩስያ ትሑት ህላዊ መንጉኛታት ምርጋጽን ኣብ ሩስያ ዲፕሎማስያዊ ህላውን መቃብን ዝምልከቱን ስክፍታን ኣለዎ ኢላ እቲ ሚኒስትሪ ኣብ ጀርመን ዝህሉ ዝለዓለ ቁጽሪ ሩስያውያን ኣመልኪቱ ዝሃቦ ውሳነ ብተግባር ሓቀኛ ሚዛን ንምርጋጽ ዝዓለመ ምዃኑ ገሊጹ ሓያሎ ሃገራት ሕብረት ኤውሮፓ ኣብ ዩክሬን ኩናት ካብ ዝጅምር እንዳሓር ዲፕሎማስያኛታት ሩስያ ኣባሪረንን ኣብ ወርሒ መጋቢት 2022 ልዕሊ 40 ብስለያ ዝተጠርጠሩ ዲፕሎማስያኛታት ካብ 4 ሃገራት ሕብረት ኤውሮፓ ክወጹ ትእዛዝ ከም ዝተዋህቦም ይፍለጥ ኣሜሪካን ሜክሲኮን ውድብ ጥዕና ዓለም ህጹጽ ኩነታት ጥዕና ክእወጅ ጸዊዐን ምስለ በዳዕ እሲ ወይካ ፈንገስ ብዝተኣሰር ውድብ ጥዕና ዓለም ህጹጽ ኩነታት ጥዕና ክእውጅ ሰመዚ ኣሜሪካን ሜክሲኮን ተላብዮም እቲ ለበዳ በሜክሲኮ ምስ ዝርከቡ ስራሕቲ መመላኽዒ ዝተኣሳሰር እዩ ሲዲሲ ብዝብል ዝጽዋዕ ማእከል ምቁጽጻር ምክልኻልን ሕማማት ኣሜሪካ ኤፒዱራል ኣነስቴዚያ ዝበሃል መደንዘዚ ሜላ ወሲዶም መጥባሕቲ ዝገብሩ ክልተ ሰባት ብሕማም መኒንጃይቲስ ከም ዝሞቱ ገሊጹ መኒንጃይቲስ ወይካ አንቅጺ ካብ ምቁጣዕ ሽፋን ሓንጎልን ትብቲ ዓንዲ ሕቆን ዝመጽእ ሕማም ከም ዝኾነ ይዝረብ ኣብዚ ሕጂ እዋን ኣብ ኣሜሪካን ሜክሲኮን ዳርጋ ኣብ 400 ሰባት ክትትል ይግበራሎም ኣብ ሜክሲኮ ከተማ ማታው ሙሮስ ዝርከባ ክልተ ናይ መመላኽዒ ክሊኒካት እውን ተዓጽየን ይርከባ ሰመዚ ኣሜሪካን ሜክሲኮን ካብ ወርሒ ጥሪ ጀሚሩ ኣብ ሪቨርሳይድ ወይካ ክሊኒካል ኬ 3 ዝተባሃሉ ማዕከናት መጥባሕቲ ኤፒዱራል መደንዘዝ ዘጠቓልል መጥባሕቲ ዝገብሩ ሰባት ዋላውን ኣብዚ እዋን እዚ ምልክታትን ዘርአዩን እንተኾኑ ክምርምሩ ከም ዘለውን ኣተሓሳሲቦም ሲዲሲ ድሮ ኣብ ኣሜሪካ በቲ ሕማም ከም ዝተለኸፉ ዝተጠርጠሩ ወይ ተለኺፎም ኮኑ ዝኽእሉ 25 ሰባት ከም ዘለለ ገሊጹ ብዙሓት ኣሜሪካውያን ከም ስብሒ ምውጋድ ወይካ ሲፖሳክሽንን ምዕባይ ጡብን ዝኣመሰሉ መመላኽዒታት ትሑት ወጻኢታት ንምርካብ ናብ ሜክሲኮ ይጓዓዙ እዮም እዞም መመላኽዒታት ኩሎም ኣብ ከባቢ ዓንዲ ሕቆ መደንዘዝ ምውጋእ ዝጠልቡ ምዃኖም ይፍለጥ እቲ ሕጂ ዝወሃብ ዘሎ መደንዘዝ ባዕሉ ወይ ድማ ኣብ እዋን መጥባሕቲ
ዝወሃቡ ከም ሞርፎን ዝበሉ ካልኦት መድሃኒታት ዝተበከሉ ክኾኑ ከም ዝኽእሉ ዳላስ ስሚዝ ካብ CDC ገሊጹ ስሚዝ ኣብዚ እዋን እዚ ኣብ ሜክሲኮ ሕጽረት ኣሎ ኣብ መድሃኒታት ጸሊም ዕዳጋ ክህሉ ይኽእል ኢሉ ኣብ ዝሓለፈ ወርሒ ጥቅምቲ ንኸም መጥባሕቲ ሕርሲ ዝኣመሰሉ ልሙድ ዝኾነ ንገለ ክፋል ኣካል ዝውዕል መደንዘዚ ብተመሳሳሊ ፈንገስ ከም ዝተለኽፈን ኣብ ግዝኣት ዱራንጎ ሜክሲኮ ሞት 39 ሰባት ከም ዘስዓበን ተረጋጊጹ እዩ ሕማም ርእሲ ዝበዝሐ ልሙድ መጀመርታ ዝርአ ምልክት ዕሳዊ ዓንቃጺ እዩ ሰይቦም ድማ ከም ሰዓል ተምላስ ቃንዛ ክሳድን ህድብ ዝበለ ርኤትን ዝኣመሰሉ ምልክታት ይረኣዩ ዕሳዊ አንቅጽ ተላባይ ኣይኮነን ብጸረ ዕሲ መድሃኒታት ክሕከም ድማ ይኽእል እዩ እንተኾነ ግን ምልክታት ሓደ ግዜ ክረኣዩ ተጀሚሮም ኣብ ሓጺር እዋን ናብ ሓደጋ ከእቱ ይኽእል እዩ ውድብ ጥዕና ዓለም ህጹጽ ኩነታት ጥዕና ህዝቢ ክእውጅ ሓደ ሕማም ኣብ መንጎ ሃገራት ምዝርግሓን ኣብ ትሕቲ ምቁጽጻር ንምእታው ምናልባት ዝተዋደደ ኣህጉራዊ ምላሽ ኣድላዩ እንትኾነን ኢሉ ሩስያን መንግስቲ ሶማል ናይ ኣጽዋር ሓገዝ ክትገብር እያ መንግስቲ ሶማል ጦርነቱ ጉጅለ አልሸባብን ምድምሳስ ካልኣይ እብረ ኣብ ዝጅምረሉ ዘሎ እዋን ሩስያ ወታደራዊ ኣጽዋር ክትልግሰልና ምውሳና ኣብ ተራኸሎ ይኽብል ሚኒስትር ጉዳያት ወጻኢት ሃገር ኣብሽር ዑመር ጃማ ገሊጹ እቲ ሚኒስተር ምስ ሩስያ መዘኑ ሰርጌይ ላቭሮቭ ኣብ ዝተራኸበሉ እዋን ኣብ ስምዕ ከም ዝተበጽሑ ሓቢሩ እንተኾነ ዓይነታት ኣጽዋር ብዝምልከት ኮነ ንግዜ ብወግዒ ኣይተገልጸን እዚ መግለጺ ዝወጽእ ዘሎ አልሸባብ ኣብ ደቡብ ሶማል ኣብ ዝርከብ ናይ ዩጋንዳ ወታደራዊ ማዕስከር ብምውራር ብውሕዱ 137 ወታደራት ከም ዝቀተለ ኣብ ዝገለጸሉ ሒደት ሰዓታት ድሒሩ እዩ ቁጽሪ ናይ ዝሞቱ ዩጋንዳውያን ወታደራት ብናጻ አካል ክረጋገጽ እኳ እንተዘይከኣለ ኣብቲ ማዕስከር መጥቃዕቲ ከም ዝተኻየደ ግና ቤት ጽሕፈት ዓቃብ ሰላም ሕብረት ኣፍሪካ ኣፍሊጡ ሚኒስትራት ጉዳያት ወጻኢ ሶማልን ሩስያን ብዛዕባ እቲ ኣብ ሴንት ፒተርስበርግ ሩስያ ክካየድ ተወጢኑ ዘሎ ዋዕላ ሩስያ ኣፍሪካ ከም ዝዘተዩን ይግለጽ እዩ ዝኸበርኩም ተኸታተልቲ ቤን ቲቪ ንሎሚ ዝብልናዮ መሰናዶና ኣብዚ ወዲና ኣለና ምሳና ስለ ጽናሕኩም ብልብነ መስግን በብዘለኹሞ ሰላም